ኣብ ህይወት እቲ ዝዓበየ ዝኸፍአ ነገር ውድቀት ዘይኮነስ እቲ ንገዛ ርእስኻ ንምፅንናዕ ደሓን ኣለኹ ምባልን ዳሓር ክጅምር እየ እናበልካ ክሳብ ድልው ከም ዝኾንካ ዝስምዐካ ምፅባይ እዩ። ዳሓር እኹል ርእሰ ምትእማን ምስ ሃለወኒ ዳሓር ሰባት ከኣምኑንን ክቕበሉንን ምስ ጀመሩ ዳሓር እኹል ገንዘብ ምስ ሓዝኩ እኹል ግዜ ምስ ረኸብኩ እኹል ደገፍን ተቐባልነትን ወይ እኹል ትብዓት ምስ ተሰምዐኒ ክጅምር እየ ትብል ትኸውን። ነገራት ዳሓር ክገብሮም እየ ወይ ዳሓር ክጅምሮም እየ እንዳበልካ ምግዳፍ ብስቕታ ሕልምኻ ባህግኻ ትምኒትካ ዝሰርቕ ሕማቕ ልምዲ እዩ። ብሓደ ግዜ ወይ ብቕልጡፍ ዘይኮነስ በብመዓልቲ በብውሕድ እዩ ዝወስደልካ። እቲ ኣብ ሓደ እዋን ዝነበረካ ናይ ምልዕዓል ባህጊ ድማ ብዘይተጸበኻዮ ናብ ሓደ ርሑቕን ክትበጽሖ ዝከኣል ናብ ዘይመስልን ጥር ዝሰቕለካ። ምናልባት ኣብ ገለ ህሞታ ተሰሚዕካ ኸውን ስለ ዝኽእል ነዚ ስምዒት ዝትፈልጦ ትኸውን ኢኻ። ሓደ ክጅምሮ ትደሊ ነገር ኣሎ ማለት ክጅምሮ ትደሊ ናይ ሶሻል ሚድያ ቻነል ወይ ፔጅ ክጅምሮ ትደሊ ክእለት ክጅምሮ ትደሊ ገለ ሓድሽ ነገር ወይ ክትቅይሮ ትደሊ ህይወት ካልእ ብዙሕ ሕልምታት ትህልወካ። ይኹን እምበር ሕልምኻ ንምግሃድ ሓደ ስጉምቲ ክጅምር ምስ ትቐርብ ኣብ ኣእምሮኻ ብዙሕ ኣሉታዊ ሓሳባት ክፍልፍሉ ይጅምሩ። ብቑዕ እንተዘይኮይነኸ ብዙሕ ሰብ እንተደኣ ዘይተኸቲልንኸ እንተተዋሪደኸ እንተወዲቐኸ ትብል እሞ ነቲ ዘይመጽእ ፍጹም ግዜ ትጽበ ንገዛእ ርእስኻ ድማ ንምጅማር ትዳሎ ከም ዘለኻ ትዛረብ። ግን ኣብ ውሽጥኻ ካብ ሕልምኻ ትርሓቕ ከም ዘለኻ እምበር ትዳሎ ከም ዘየለኻ እፍለጠካ እዩ። ኤደን ልክዕ ከምዚ ሕልማ ንምስዓብ ክሳብታ ድልውቲ ከም ዝኾነ ትስምዓ ህሞ ትጽበ ዝነበረት ጓል 23 ዓመት ምልክዕቲ ጓል ሄዋን እያ። ወትሩ ልክዕ ሰዓት 6 ናይ ወጋሕታ ካብ ድቃሳ ትንስኣ ፍንስትራ ገዛኣ ኸፊታ እቲ ገዛውቶም ጸጥ ኢሉ እቲ ጸቢብ ጎደናታት ጭውጭው ኢሉን ክትርኢ ካብ ቀረባኣ ድማ ናይ ቤተ ክርስቲያን ደወል ምስ ቅዳሴ ክትሰምዕ ከላ ገለ ክትገልጾ ዘይትኽእል ባህታ ፈጥረላ። ንዝኾነ ቀሪቡ ዘይፈልጣ ማለት ብደገ ንዝሪኣ ሰብ ህይወታ ሙሉእ ብምሉእ ተራ ክመስል ይኽእል እዩ። ኣብ ሓደ ካብ ገዛውቶም ብዙሕ ዘይረሓቐ ዓብይ ካፌያ ከም ዌይተር ኮይና ትሰርሕ። ኣብ መዓልቲ ን8 ሰዓታት ኣብ ድሕርቲ ሃፋ ዝፍኑ ናይ ቡን ማሽን ደው ኢላ ከም ቡን ማኪያቶ ኤክስፕረሶ ዝበሉ ውዕያት መስተታት ትዳሉ። ናይ ዓማዊል ትእዛዛት ብትሕትና ትቕበል። ነቲ ዝረስሐ ጣውላታት ድማ ክትውልውል ትውዕል። ንምሸቱ ድማ ኣዝያ ደኺማ ናብ ገዛኣ ትምለስ። ተኸዲናቶ ዝወዓለት ጨናን ቡንን ጸባን ዝጨኑ ክዳን ኣውፅያ ሻወር ወሲዳ ብጃማኣ ትቕይር። እዚ ተግባራ ንጽባሒት እውን እንደገና ብተመሳሳሊ ትደግሞ። እዚ እቲ ብደገ ዝርአ ህይወት ኤደን ክኸውን ከሎ ኣብ ውሽጢ ልባ ግን ዝሓዘቶ ህያው ዝኾነ ዝህውፃን ሕልሚ ነይርዋ። ናይ ኤደን ሕልሚ በለፅቲ ተጠቃሚት ማሕበራዊ ሚድያ ምዃን እዩ። ኣብ ቴሌፎና ናይ ካልኦት ሰባት ትሕዝቶ ስክሮል እናገበረት ክትነብር ጥራይ ዘይኮነስ ንባዕላ እውን ሓንቲ ካብኣቶም ኮይና ትሕዝቶ ክትፈጥር ተደሊ ነይራ። ብልክዕ እንታይ ዓይነት ትሕዝቶ ክትፈጥር ከም እትደሊ ንጹር ሓሳብ እኳ እንተዘይነበራ ግን ሓንቲ ካብቶም ብዙሓት ሰዓብቲ ብዙሕ ላይክን ኮመንትን ዝረኽቡ ሰባት ክትከውን ኣይትጸልእን እያ። ሕልማ ንምስዓብ ማለት ኣብ ማሕበራዊ ሚድያ ገለ ትሕዝቶ ክትጅምር ብዝሓስበት ቁጥሪ ግን ንዘይ ምጅማር ዝኸውን ምኽኒት ትፈጥር ነበረት። ቀዳማይ ቴሌፎና ኣዝያ ኣረጊት ሞዴል ምዃና፣ ካሜራኣ ድማ ጽቡቕ ከም ዘይሰርሕን ተመኽኒ። ቀጺላ ናይ ኤዲትን ክእለትን ብቕዓትን ከም ዘይብላ ንገዛእ ርእሳ ትዛረብ። ድሕሪኡ ዝሓሸ ማይክሮፎን፣ መብራህቲ፣ ካልኦት ንሓደ ኮንተንት ክሪኤተር ዝኾኑ ንብረት ከም ዘድልያ ሓሰበት። ነፍሲ ወከፍ ምስምስ ኣብ ኣእምሮኣ ሙሉእ ብምሉእ ቅቡል መሲሉ የርዕም ስለ ዝነበረ ከዓ ኩሎም ዝጠለበቶም ከይረኸበት ንክጅምር ወይ ሓደ ስጉምቲ ንክትወስድ ምልዓዓል ኣይነበራን። ወላ ሓንቲ ከይገበረት ዓመታት ሓለፈ። ብርግጽ እቲ ሕልማ ጌና ኣብ ውሽጢ ህያው ኮይኑ ይቕጽል ነበረ። ግናኸ ከም ሓደ ንኣእምሮኣ ዝህውኽ ሓደ ዝርብሽ ነገር ጥራይ እዩ ነይሩ። ካብ ዕለታት ሓደ መዓልቲ ኤደን ኣብ ስራሓ ኣዝያ ደኺማ ናብ ገዛኣ ከተመርሕ ከላ ካብቲ ትሰርሐሉ ቦታ ርሕቕ ምስ በለት ድማ ኣብ ልዕሊ እቲ ከተማ ኣንጻላልዩ ዝወዓለ ደመና ሓያል ማይ ክወርድ ጀመረ። ናይ ዝበለየ ጃኬታ ቆቢዕ ናብ ርእሳ እኳ እንተተኸደነቶ ከይዶም ገየ ግን ዝተኸደነቶ ክዳን ጠልቀየ። ብትሕቲ ጫማኣ ማይ እናኣተዋ ቁሪ ተሰምዓ። ኣብ ክንዲ ናብ ሓደ ቦታ ኣልጊሳ ተዕቅል ድማ በቲ ነፃ ዝነበረ ዘንጸባርቕ ጎደና ብቕልጡፍ ምጓዓዝ ቀጸለት። ኣብ ጥቓ ዓብዪ ኣደባባይ እቲ ከተማ በጽሐት። በታ ኣንጎሎ ክትዕጸፍ ከላ ድማ ኣብ ትሕቲ እቲ ብጫ ብርሃን ዝበርህ ናይ ጎደና መብራህቲ ኣብ ሓደ ናይ ሓጺን ወንበር ንበይኑ ኮፍ ዝበለ ሰብኣይ ረኣየት። እቲ ሰብኣይ ብዕድመ ዝደፍአ ሽማግለ ኮይኑ ቫዮሊን መሳርሒ ሙዚቃ ኣብ ትሕቲ መንጋግኡ ቐሚጡ ዓይንቲ ዓሚቱ ብተመስጦ ጻወት ነበረ። ክዳውንቱ ሙሉእ ብምሉእ በቲ ዝናብ ጠልቂዩ ምስቲ ቅጥን ዝበለ ሰብነቱ ተጣቢቑ ነበረ። ጫምኡ እውን ዝበለየን ሕብሩ ዝሃሰሰን ነበረ። እቲ ሓያል ማይ ኣብ ልዕሊኡ ብዘይ ምቁራጽ ወርድ ነበረ።
ሰባት ጽላል ዘርጊሖም ኣብቲ መገዲ ብቕልጡፍ ሓልፉ ነበሩ ነቲ ሰብኣይ ጻወቶ ቫዮሊን ክሰምዕ ሓደ እኳ ደው ዝበለ ሰብኣይ ነበረን ኣብቲ ገንዘብ ዝእክበሉ ዝነበረ ናይ ቫዮሊን ሳንዱቕ እውን ሓንቲ ሳንቲም እኳ ኣይነበረትን ኣብዚ ኩሉ ግን እቲ ሽማግለ ሰብኣይ ምጽዋት ኣይቋረፀን እቲ ዝጻወቶ ዝነበረ ዜማ ብልክዕ ዝስሕብ ኣይነበረን መሳጥ ኣይነበረን ይኹን እምበር ዒንቲ ዓሚቱ ገጹን ላዕለን ቃሪሩ ከም ሓደ ኣብ ዓቢ ዘርእዮ ቲያትር ዝጻወት ዘሎ ብተመስጦ ነቲ መውቅዒ ቫዮሊን ንቕድሚት ንድሕሪት የመላልሶ ነበረ ኤደን ነዚ ሽማግለ ሰብኣይ ምስ ረኣየቶ ንምንታይ ወላ ሓደ ሰምዖ ብዘይብሉ እሞ ድማ ማይና ተሃረ መጻወት ከም ዘሎ ናይ ምፍላጥ ህንጥዩነታ ነቲ ካብ ማይ ናይ ምምላጥ ባህጋ ሰዓሮ ሽዑ ናብቲ ሰብኣይ ቀርቢ ኢላ ደው በለት እቲ ማይ ክጅፍጅፋ እናፈቐደትሉ ይቕረታ በለት ግን ድማ ድምፃ በቲ ናይ ዝናብ ድምፂ ተዋሒጡ እቲ ሽማግለ ሰብኣይ ኣይሰምዓን ናብኡ ጽግዕ ኢላ ይቕረታ ስለምንታይ ኢኻ ትጻወት ዘለኻ ወላ ሓደ ሰብ እኮ ይሰምዐካ የለን በለቶ ብዓውታ እቲ ሽማግለ ሰብኣይ ዒንቱ ከፊቱ ነታ መውቅዒ ተውሪዱ ኣብ ግንባሩ ዝነበረ ናይ ዝናብ ነጠብጣብ ጸሪጉ ፍሽኽ እናበለ ኣይትጋገይ ሓደ ሰብ ይሰምዓለ እዩ ኢሉ መለሰላ ድምፁ ሕርፍፍ ዝበለ እኳ እንተነበረ ኣዝዩ ግን መሳጥን ሰሓብን ነበረ ኤደን ብመልሱ እናተገረመት ኣማዕድያ ነቲ ጥሩሕ ዝነበረ ጎደና ጠመተቶ መን ኣበይ ኮይኑ እቲ ጎደና እኮ ሙሉእ ጥሩሕ እዩ ዘሎ ኢላ መለሰትሉ እቲ ሽማግለ ብሓደ ኢዱ ኣፍ ልቡ እናሃረመ ኣነ ባዕለይ ይሰምዖ ኣለኹ በላ ብኹርዓት ኤደን ዝያዳ ሕውስውስ ኢልዋ መልሲ ከያበቶ ትሚላ ጥራይ ተጥምቶ ነበረት እቲ ሽማግለ ነታ ቫዮሊን እንደገና ናብ ትሕቲ መንጋግኡ እናገበረ ተዓዘብቲ እንተትጽበ ነይረ እታ ቫዮሊን ናይ ምጽዋት ድሌተይ ኣብ ውሽጠይ ምሞተ ነይሩ ድሌት ኩሉ ግዜ ቅድሚ ተዓዘብቲ እዩ ተዓዘብቲ ትጽበይ እንተ ደኣ ኮንኪ መዓስ እውን ይኹን ናይ ውሽጢኺ ድሌት ከተውፅዮ ይትኽእልኒ ኢኺ ኢሉ ክትጻወት ጀመረ ኤደን ወላ ሓንቲ ከይበለት መንገዳ ምስ ጀመረት እቶም ቃላት ኣብ ውሽጣ ሰሪፆም ክሳብ ገዛኣ ድማ ሰዓብዋ ብዝናብ ዝበስበሰ ክዳውን ተቐይራ ኣብ ዓራታ ብኮበርታ ተጠቕሊላ ኮፍ በለት እቲ ናይ ዝናብ ነጠብጣብ በቲ መስኮት ቀስ እናበለ ክወርድ ከሎ እናተዓዘበት ብዛዕባ እቲ ሰብኣይ ትሓስብ ነበረት መድረኽ ኣይነበሮን ዝዕዘቦን ዘጣቕዕሉን ህዝቢ ኣይነበሮን ፍጹም ዝኾነ ኣጋጣሚ እውን ኣይነበሮን ግናኸ እፃወትን ሕጎስን ዕጉብን ነበረ ብድሕሪ እዚ ሓደ ሓቂ ተገለጸላ ሕልማ ጋህዲ ንምዃን ዝሓሸ ካሜራ ዝሓሸ ሶፍትዌር ወይ ፍጹም ዝኾነ ህሞት ኣይኮነን ዝጽበ ነይሩ ናታ ፍቓድን ተበግሶን ጥራይ ዝጽበ ነይሩ ንጽባሒቱ ንግሆ በቲ መስኮት ዝኣቱ ዝነበረ ናይ ፀሓይ ብርሃን ንኤደን ፍሉይ መሲሉ ተሰምዓ ስራሓ ከም ዘይተኣቶ ምስ ፈለጠት ነታ ኣብ ጥቓ ዓራታ ዝነበረ ቴሌፎን ኣልዓለታ ስክሪን ናይታ ቴሌፎን ኣብ ታሕተዋይ ኩርናዕ ተሰይሩ ነበረ ካሜራኣ ሙሉእ ብሙሉእ ብቑዕ ከም ዘይኮነ ትፈልጥ እያ ፍሉይ ናይ መቕድሒ ቦታ ከም ዘይብላ እውን ትፈልጥ ነይራ እያ ግና ኤደን ንመጀመርታ ግዜ ቴሌፎና ናብ ሕልማ ንምብጻሕ ስጉምቲ ንኸይትወስድ ምኽንያት ክኾና ከም ዘይብሉ ኣረጋገጸት ብዘለዋ ቀረብ ድማ ናይ መጀመርታ ኣብ ሶሻል ሚድያ ትጽዕኖ ተንቀሳቓሲ ምስሊ ክትቀድሕ ወሰነት እቲ ቪድዮ ክትቀድሕ ምስ ጀመረት ኣእዳዋይ ቀጥቀጥ ኣብ ኣፍ ልባ ከም ዓቕሊ ምጽባብ ዘይትፈልጦ ስምዒት ተሰምዓ 10 ግዜ ዝኾን ቀዲሓ ትድምስሶ ድሕሪ ክንደይ ግን ብዛዕባ ናይ ንግሆ ትገብሮም ተግባራትን ናይ ባዕላ ቻነል ናይ ምጅማር ዘለዋ ሕልሚ ዝገልጽ ሓጺር ቪድዮ ተቐድሐት ወላ እኳ ብኸመይ ጽቡቕ ጌርካ ኤዲት ከም ዝግበር ትፈልጥ ኣይትንበር ወላ እኳ እቲ ቪድዮ ንጹር ኣይንበር ወላ እኳ እቲ ድምፂ ንጹር እንተዘይነበረ ግን ብንእሽቶ ሕልማ ጋህዲ ገበረት እዚ ድማ ንቕድሚት ሓደ ስጉምቲ ምንቅስቓስ ነበረ እቲ ዝተቐድሐቶ ቪድዮ ደጋጊማ ክትሪኦ ድሕሪ ምጽናሕ ዝመፀ ይምጻኢላ ዓይኒ ዓሚታ ብድፍረት ፖስት በለቶ ሰዓታት ሓለፈ ድሕሪኡ መዓልታት እቲ ቪድዮ ካብ 10 ዘይበዝሑ ሰባት ጥራይ ረኣይዎ ቀፂላ ካልእ ኣብ ፍንስትራ ኮይንካ ዝረአ ናይቲ ጎደና ጽቡቕ ዘርኢ ቪድዮ ፖስት ገበረት ሕጂ እውን ዳርጋ ከምቲ ዝሓለፈ ቪድዮ 10 ሰባት ጥራይ እዮም ሪኦሞ ኤደን እቲ ኣልጎሪዝም ከም ሓደ ዘይርዳእ ነገር ጌራ ክትሓስቦ ጀመረት በዚ ድማ ጓህን ኣብ ነብስኻ ዘይምእማን ተሰምዓ ኣብዛ ጸባብ ገዛ ኮይነ ብዝተሰብረ ቴሌፎን ሰሪሐ ብዙሕ ሰብ ክሪእን ንምጽባይ ኣነ ዓሻ ኢላ ንገዛእ ርእሳ ኣታለለታን ኣነኣኣሰታን ብዛዕባቶም ወትሩ ኣብ ቲክቶክ ትሪኦም ዕውታት ሰባት ሓሰበት ንሳቶም ጽቡቕ ቃበ ዘለዎም ብሉፅ ስታይል ዝኽተሉ ኩሉ ግዜ ድማ ፍጹማት ዝመስሉ ፋሽን ክቡራት ክዳውንቲ ዝኽደኑ ጽቡቕ ሜክኣፕ ዝሰርሑ ኣብ ጽቡቕን ሰሓብን ቦታታት ኮይኖም ድማ ቪድዮ ዝቐድሑ ነበሩ ብድሕሪ እዚ ኤደን ብዙሓት ሰባት ክሪእዋ ዘይከኣሉ ብሰንኪ ኣብ መልክዓ ዘይምስርሓ ከም ዝኾነ ንገዛእ ርእሳ እመነት ሰባት ክሪኡን እንተደኣ ኮይኖም ከምቶም ህቡባት ሰባት ከምቶም ብዙሓት ሰዓብቲ ዘለዎም ሰባት ክመስል ኣለኒ ጽባቐይ ንምርኣይ ናይ ሰባት ቆላሕታ ክስሕብ ኣለኒ ኢላ ሓሰበት ካብቲ ዝወሃለለቶ ገንዘብ ዝበዝሐ ድማ ንኹብር ሜክኣፕን ሪንግ ላይትን ኣብ ምዕዳግ ኣጥፈቶ ብድሕሪ እዚ ቅድሚ ቪድዮ ምቕዳሕ ምጅማራ ኣብ ቅድሚ መስትያት ተገቲራ ክትጸባበቕ ሰዓታት ክትሕልፍ ጀመረት
ንነብሳ ፍሉይ ዝኾነ ግዳማዊ ቃባ ሃበቶ ቅድሚ ሕጂ ክትዕድጎም ዓቕሚ ስለ ዘይነበራ ዝገደፈቶም ክቡራት ክዳውንቲ ገዛት ኣብ መልክዓ ጥራይ ዘተኮረ ቪድዮታት ማለት ምስ ፍሉጣት ደረፍትታት ሓቢራ እናደረፈት ብዛዕባ ዘይትግደሰሎም ናይ ሜክኣፕ ምኽርታት እናሃበት ወይ ገጻ ጥራይ እናርኣየት ፖስት ክትገብር ጀመረት። ብርግጽ እዚ ካብቲ ናይ ፈለማ ስርሓ ጽቡቕ ኮይኑ እዩ። ግዳማዊ ጽባቐ ኣብ ምውሳኽ ዝገበሮ ተሓያል ፃዕሪ ቁፅሪ ተዓዘብታ ቀስ እናበሉ ክውስኹ ገይርዎም ነበረ። ካብ 10 ተዓዘብታ ናብ 1000 ተቐየሩ። ኮመንት እውን ክመጻ ጀመረ። ግና እቲ ኮመንት ኣብቲ ኣርቲፊሻል መልክዓ ዘተኮረ ጥራይ ነበረ። ፀጉሪ ክደስ ክብል ነታ ክዳን ኣበይ ዓዲክዮ ብጣዕሚ ጽብቕቲ ኢኺ ሜክኣፕ ክኬፍ ኣለዎ። ኤደን ዋላ እኳ ኮመንት ዓዘብቲ እንተረኸበት ብውሽጣ ግን ክትጸልኦ ጀመረት። ቀዳማይ ኣብ ካልእ ቪድዮ ዝተቐድሐትላ ክዳን ወይ መፀባበቒ ንዘይ ምድጋም ኢላ ኣብ ክዳንን መላኻኽዕን ብዘይ መደብ ብዙሕ ገንዘብ ተውፅእ ነበረት። ካልኣይ ድማ ኣብ ተፈጥራ ጽባቓ ዘይኮነስ ኣብ ሜክኣፕን ክቡር ክዳውንትን ትኽወል ነበረት። ዋላ እኳ ሓንቲ ተውህቦ ወይ ጥበብ ዘይተሓትት ትሕዝቶ ማለት መልክዓ ጥራይ እያ ተርኢ ነይራ። እዚ ድማ ሕልማ ወይ እቲ ትደልዮ ነገር ኣይነበረን። ከም ሓንቲ ካብ ዘይትፈልጦም ሰባት ላይክ ንምርካብ እትልምን ዘላ ኮይኑ ተሰምዓ። ምስ ግዜ ድማ ኣብ ቅድሚቲ ድሙቕ ብርሃን ናይ ሪንግ ላይት ኮይና ላይፍ ኣትያ ነቲ ኣብ ስክሪን ዝረአ ምስሊ ክትሪኦ ከላ ሙሉእ ብምሉእ ባድነት ትርጉም ዘይብሉ ኮይኑ ክስማዓ ጀመረ። ኤደን እዚ ጀሚራቶ ዝነበረት ፓሽና ሕልማ ዘይኮነ ኮንተንት ትወፀሉ መንገዲ ክትረክብ ኣዝያ ትህቦ ካብ ዝነበረሉ ትልህሞት ኣብ ሓደ ኣጋጣሚ ንዓኣ ዝጠቅም ካብ ክፍሊት ነፃ ዝኾነ ናይ ሶሻል ሚድያ ኮንተንት ክሪኤተር ሰሚናር ወትሩ ኣብ ነፍሲ ወከፍ ቀዳማ ሰንበት ንኹሉ ዝተኸፍተ ዝብል መዋዓውዒ ቪድዮ ረኣየት። ኣብዚ ሰዓበ ቀዳማ ሰናብቲ ድማ ኤደን ናብቲ ሰሚናር ክትሳተፍ ኣምርሐት። እቲ ሰሚናር ኣብ ሓደ ማእኸል ስነ ጥበብ ይካየድ ነበረ። እቲ ኣዳራሽ ብዝተፈላለዩ ናይ ዕንጨይቲ ወናብር ዝመልአ ተራ ኣዳራሽ ነበረ። ምስ ኤደን ሓዊስካ ልዕሊ 30 ዝኾኑ ተሳተፍቲ ተረኽብዎ። ኣብ ቅድሚት ኣዳራሽ ድማ ማርክ ዝበሃል ደው ኢሉ ይምህር ነበረ። ወዲ 30 ዓመት ኮይኑ በሊሕን ኣብ ሶሻል ሚድያ ድማ ልዑል ተመክሮ ዝነበሮ ወዲ እዩ። እቲ ናይ 2 ሰዓት ክላስ ምስ ተወድአ እቶም ተሳተፍቲ ንማርክ ኣጣቕዕሉ። እቲ ጣቒዒት ዝሕል ምስ በለ ማርክ ኣብ ሶሻል ሚድያ ዝተዘርግሐ ዝኾነ ቪድዮ ዘለዎ ከም ኣብነት ክንጥቀመሉ ዝደሊ መን ኣሎ ኢሉ ሕቶ ምስ ኣቕረበ ምስ ኤደን ሓዊስካ 10 ዝኾኑ ኢዶም ሓፍ ኣበሉ። ኤደን ኢዳ ክተውፅእ ፈሪሓ እኳ እንተነበረት ግን እቲ ካብ ቀረባ ግዜ እንዳሓር ዝስምዓ ዝነበረ ባዶነት ኢዳ ሓፍ ኣቢላ ክትጸንሕ ደፋፍኣ። ከም ዕድል ድማ ንዓኣ ዕድል ተዋሂብዋ። ማርክ ነታ ቴሌፎን ናይ ኤደን ምስ ሓደ ዓብዪ ሞኒተር ኣራኸባ እሞ ኤደን ኣብ ቲክቶክ ካብ ዝዘርግሐቶም ሓደ ቪድዮ ኣብቲ ዓብዪ ስክሪን ክረአ ምስ ጀመረ እቲ ኣዳራሽ ብጸጥታ ተመልአ። እቲ ቪድዮ ኤደን ኣብ ሓደ ክቡር ሆቴል ኮፍ ኢላ ሜክኣፕ ተለቢጣ ናብቲ ካሜራ እናጠመተት እናደረፈትን ከላ ዘርኢ ነበረ። እቲ ቪድዮ ተወዲኡ እቲ ስክሪን ጸሊም ምስ ኮነ ማርክ ነቲ ኣብ ኣዳራሽ ዝሰፈነ ጸጥታ ንገለ ሰከንድታት ክቕጽል ሓደጎ። ኣብ መወዳእታ ክዛረብ ጀመረ። ኤደን ኣብ ቅድሚ ካሜራ ኮይንኪ ሓደ ትሕዝቶ ምስራሕ ክጽቡቕ እዩ፣ ምክንያቱ ምስ ካሜራ ክህልወክ ዝግባእ ርክብ እናተምሃርክ ስለ ትኸዲ ኢሉ ቀስ እናበለ ናብ ኤደን ገጹ እናቐረበ። ግና ሓቂ ንምዝራብ እዚ ቪድዮ እዚ ምንም ህይወት የብሉን። ሙሉእ ብምሉእ ባዶ ዝኾነ ወላ ሓንቲ ትርጉም ዘይህብ ዝኾነ ጥበብ ዘይሓትት ዝኾነ ሓላፊ መንገዲ ክሰርሖ ዝኽእል እዩ። ንስኸ እውን ኣብ ክንዲ ናይ ውሽጢ ክድልየት ተንጸባረቒ ኣብ ድሕሪ ግዳማዊ ወይ ዘይናትክ ዝኾነ ጽባቐ ክትሕብእ ዘለኺ በላ ናብ ኤደን ቀሪቡ እናጠመታ። ኤደን ብስክፍታ ርእሳ ደፊኣ ንምንታይ የፍቂደሉ ባዕለይ ተዋሪደ እናበለት ካብቲ ቦታ ክትጠፍእ ጥራያ ትደሊ ነይራ። እቶም ኣብ ሶሻል ሚድያ ዝፍተው ውሕዳት ሰባት ፓሽኖም ዝኾነ ሓቀኛ ነገር ስለ ዘካፍሉ እዩ። ንስኺ ግን መልክዕኺ ጥራይ ብምርኣይኺ ቆላሕታ ክትስሕብ ትፍትን ዘለኺ። ብሓቂ እቲ ትደልዮ እዚ ድዩ ኢላ ሓተታ። ኣይፋልን ኢላ ኤደን ቅንዕ በለት እሞ ግና ሓቀኛ ነብሰይ ኮይነ ቪድዮ ክዝርግሕ ከለኹ ወላ ሓደ ሰብ ኣይረኣየንን። ስለዚ ተወሳኺ ላይክን ተዓዛብን ንምርካብ ዝሓሸ መሳርሒ ዝሓሸ ትርኢት ከም ዘድልየና ሓሲበ ነይረ በለት ድምፂ ኣትሕተ ኣቢላ። ማርክ ካእዳዎ ጣሚሩ ብድንጋጸ ጠመታ። ክጅምር እንተ ኮንኪ በቲ ዘለክ ጀመሪ ኢሉ ድምፁ ኣብቲ ጸጥ ዝበለ ኣዳራሽ እናተቓልሐ። ቅድሚ ምጅማርኪ ውድእ ዝኾነ ነገር ክትረኽቢ ኣይትጸበይ። ፍጹም ትርኢት፣ ፍጹም መሳርሒ ወይ ፍጹም ተዓዛቢ ትጽበይ እንተ ደኣ ኮንኪ መዓስ እኳ ኣይክጅምርን ኢኺ። ምናልባት እንተጀሚርክ እውን ዕግበት ኣይክስምዐክን እዩ። ወትሩ ትኹረት ክትገብሩሉ ዘለኪ ኣብቲ ናይ ውሽጢኺ ባህጊ ደኣ እምበር ኣብቲ ካብ ሰባት እትርእዮ ላይክ ኣይኮነን። ናይቶም ተዓዘብቲ ግብረ መልሲ ክጸልወክ የብሉን። ነታ ኣብ ስክሪን ትርእዮ ላይክን ቪውን ንኽብርኺ ክውስን እንተ ደኣ ፈቒድክሉ ሓቀኛ ናይ ህይወትኪ ሕልሚ
ክትቀትልዮ ኢኺ ፍቕሪ ወይ ድማ ድልየት ከተማዕብለለኪ ሓቀኛ ፍቕሪ ጥራዩ ንሓደ ኮንተንት ክሬተር ንቅድሚት ክቕፅል ዝገብሮ ምስ በላ ጣቕዒ ተዓዘብቲ ነቲ ኣዳራሽ መልኦ ማርክ ቅፅል ኣቢሉ እቲ ኣልጎሪዝም ክኾነ ይደሊ ኢልኪ እቲ ሓስብዮ ዘይኮነስ እቲ ንስኺ ክትኮንዮ እቲ ደልዮ ክትኮነለክ በላ ድሕሪ ሰሚናር ምውድኡ ናይ ማርክ ቃላት ኣብ ውሽጢ ኤደን ሰፈረ ካብ ዘለኪ ጀምሪ ክትኮንዮ ትደሊ ክትኮነለኪ ተፍቅርዮ ነገር ክትገብረለኪ ንላይክን ኮመንትን ኢልክ ዘይኮንክስ ንውሽጣዊ ዕጋበት ኪልክ ተበገሲ ዝብል ዘረባኡ ኣብ ሕልና ኣቃላሕ ነበረ በታ ምሸት እቲኣ ናብ ገዛ ኣብ እግራ ክትጓዓዝ ከላ እታ ካብ ቦርሳኣ ዘይትፈልያ ሪንግ ላይት ከም ሓደ ዘይጠቅም ኣቕሓ ኮይኑ ስምዓ ነበረ ናብ ገዛ ምስ በፅሐት ድማ ብቐጥታ ናብ ሻወር ኣምሪሓ ብማይ ጌራ እቲ ሜክኣፕ ብምሕፃብ ገፃ ፅረየቶ ኣብ መስትያት ንምስላን ክትጥምታ ኣብ መወዳእታ ተፈጥራዊ መልክዓ ረኣየቶ ብድሕሪ ኣብ ዓራት ኮፍ ኢላ ብሓቂ እንታይ ዝፈቱ ናይ ውሽጠይ ድሌት እንታይ እዩ ኢላ ንገዛእ ርእሳ ሓተተት እቲ መልሲ ድማ ድሮ ኣብ ውሽጣ ነበረ መግቢ ምስራሕ ኩሉ ግዜ ዘሐጉሳን ትኽእሎን ሞያ ምዃኑ ዘከረት ካብ ንእስነታ ጀሚራ መግቢ ከተዳሉ ከላ ጽቡቕ ይስምዓ ነበረ ነዚ ትገብሮ ዝነበረት ድማ ንቆላሕታ ወይ ሰባት ንኸድንቑዋ ዘይኮነስ ብሓቂ ስለ ትፈትዎ እዩ ነይሩ ስለዚ ድማ ንፅባሒቱ ንጉሄ ኤደን ከም ብሓድሽ ብትፈትዎ ትሕዝቶ ዳግማይ ክጅምር ወሰነት ንፅባሒቱ ነታ ስክሪና ዝተሰብረት ካሜራ ዝኣረገት ቴሌፎና ኣብ ልዕሊ እቲ ናይ ክሽነ ጣውላ ዝነበረ መትሓዚ ንብረት ኣደገፈቶ ነቲ ሪንግ ላይት ኣይውላዓቶን ሜክኣፕ ኣይገበረትን ወይ ፋሽን ክዳን ኣይተኸድነትን በቃ ፅሩይ ናይ ገዛ ክዳን ተኸዲና ፀጉራ ድማ ንድሕሪ ተትሒዛቶ ነበረት ነቲ ናይ መቕድሒ ምልክት ኣብ ቴሌፎና ምስ ፀቐጠቶ ተራ ኣብ ገዛ ክሰርሕ ዝኽእል መግቢ ክሰርሕ ጀመረት ነቲ ሽጉርቲ ክትኩርትፎ ከላ ብቐጥታ ናብቲ ካሜራ ከይረኣየት ክትዛረብ ጀመረት ድምፃ ንናይ ምርኢት ፅባቐ ወይ ንሰባት ንምስሓብ ኢላ ከተንፀባርቕ ኣይደልየትን ትኩረታ ኣብቲ ፀብሒ ኣሰራርሓ ጥራይ ስለ ዝነበረ ክትገልጽ ከላ ብሓቀኛ ስምዒት ዝተመልአን ቀልቢ ዝስሕብን ነበረ ነቲ ብፍንስትራ ዝኣቱ ዝነበረ ናይ ንግሆ ተፈጥራዊ ፀሓይ ብርሃን ከም መብራህቲ ተጠቂማትሉ እቲ ምቅንባር ከይገደሻ ናይቲ ቪድዮ ዝያዳ ትኩረት ኣብቲ ምስራሕ መግቢ ጥራይ ነበረ ነቲ ቪድዮ ብውሑድ ኣስቤዛ ከመይ ጌርና ቁርሲ ክነዳሉ ንኽእል ዝብል ኣርእስቲ ሂባ ኣብ ሶሻል ሚድያ ፖስት በለቶ ኤደን ንፅባሒቱ ካብ ድቃሳ ተሲኣ ቴሌፎናን ክትንክፍ ኖቲፊኬሽን መሊኡ ፀንሓ እቲ ዝመፃ ርእቶታት ድማ ካብ ቀደም ጠቕላላ ዝተፈልየ ነበረ ብጣዕሚ ደስ ዘብል እዩ ብጣዕሚ ወሓለ እዛ መግቢ ኣነ እውን ክሰርሓ ደልየ ክንደይ ሽጉርቲ ተጠቂምኪ እንታይ ዓይነት ቀመም ተጠቂምኪ ከምዚ ኸማኺ ወሓለ ሰበይቲ ይፍጠረለይ ብሳላናትኪ ቪድዮ ሎሚ ኣብ ገዛይ መግቢ ክሰርሕ ምልዓል ተሰሚዕኒ ኣቀራርባኺ ደስ ክብል ቀፅልሉ ዝብሉን ካልኦትን ዘተባብዑ ርእቶታት ረኸበት ኩሎም ነቲ ኤዲቲንግ ግዳማዊ ውቃበ ዘይኮነስ ነቲ ካብ ውሽጣ ዝመንጨዋ ሓቀኛ ትሕዝቶ እዮም ግብረ መልሲ ዝህቡ ነይሮም ኣብ ዝቐፀሉ ሰሙናት ኤደን ሙሉእ ብምሉእ ኣብቲ ናይ ምግቢ ምስራሕ ፍቕራ ድሃበት ቅልል ዝበለ ኣሰራርሓታት ብሕሱር ዋጋ ኣብ ገዛ ዝስርሑ መግብታት ከምኡውን ብዛዕባ እንምገቦም ምስ ጥዕናና ዘለዎም ምትእሳር ሕክምናዊ ሓበሬታ ተወኪሳ ከተካፍል ጀመረት ክእለታ በብመዓልቱ ብተፈጥራዊ መገዲ ዘምዕብል ነበረ ኤደን ኣብ መወዳእታ ንሙሉእ ህይወታ ክትገብሮ ትደሊ ባህጋ ረኸበት ኣቓልባኣ ኣብ ድሌታ ምስ ገበረት ኣብ መወዳእታ ምድካም ምስልቻው ኣይተርፍን ነይሩ ግና ኣተኩረኣ ኣብ ናይ ውሽጣ ድሌት ምስ ገበረት ወላ ሓደ ደው ከብል ኣይከኣለን ብዙሕ ላይ ክረኸበት ኣይረኸበት ንዓ ዘገድስ ኣይነበረን እዚ ኩሉ ክመፅእ ጀመረ ድማ በቲ ዘለዋ ክጅምር ምስ ወሰነት ክትኮኖ ትደሊ ክትከውን ምስ ደፈረት እዩ እዚ ድማ ንኹላቶም ንቅድሚት ክስጉሙ ዓወት ክጎናፅፉን ዝደልዩ ሰባት ዓብዪ ናይ መርሕነት ምልዓል ትምህርቲ እዩ ኣብ ህይወትካ ንፉዕ ደራሲ ክትከውን ትደሊ ትኸውን ብብዙሓት ዝፍቶ ተዋሳኣይ ሓሳባቱ ዘካፍል ቲክቶከር ወይ ዩቲበር ወይ ድማ ብሉፅ ፍሉይ ናይ ፈጠራ ክእለት ንተዓዘብቲ ዝስሕብ ናይ ዝኾነ ዓይነት ፈጠራ ትሕዝቶ ኮንተንት ክሬተር ክትከውን ትደሊ ትኸውን እዚኦም ጥራይ ዘይኮኑስ ሕልምኻ ዝኾነኹም ብዘይገድስ እቲ ናይ መወዳእታ ትምህርቲ እዚ እዩ ክጅምር እንተደኣ ደሊኻ ድልው ከም ዝኾንካ ክሳብ ዝስምዐካ ይትፀበ ሙሉእ ብሙሉእ ዝተማልአ ህሞት መሳርሒ ወይ ኩነታት ፈፂሙ ኣይክመፅን እዩ ስለዚ እቲ እንኮ መንገዲ ወይ ኣማራፂ በቲ ዘለካ ውሑድን ንእሽተይን ነገር ምጅማር ጥራይ እዩ ናይ ሰባት ቆላሕታ ይትፀበ ንስራሕኻ ወይ ንኽብርኻ ክፀልዎ ድማ ኣይተፍቅድ ናይ ሰባት ደገፍ ላይክ ወይ ምስጋና ክሳብ ዝውሕዘልካ ምፅባይ ነቲ ኣብ ውሽጥኻ ዘሎ ናይ ፈጠራ ድልየት ክህስሶ ይኽእል እዩ ትኹረትካ ኣብቲ ክትኮነ ትደሊ ደስ ኢልካ እትገብሮ ነገር ዳ እምበር ኣብቲ ካብ ሰባት ዝመፅእ ግብረ መልሲ ይኩን ቀልጢፍካ ለውጢ ክትርኢ ኣይትተሃወኽ እቲ ቀሲልካ ምዕባይ ተቐበሎ ዓወት ብሃንደበት ኣይመፅን እዩ ብዙሕ ቪው ብዙሕ ፎሎወርስ
ካልእ ዓብዪ ውፅኢትን ቀልጢፍካ ንምርኣይ ካብ ምህዋኽ ትቆጠብ ስለዚ ሎሚ በቲ ዘለካ ንሕልምኻ ጀምሮ ንመን ትፅበ ኣለኻ ንምንታይ ብዘለካ ዘይትጅምር ዓለም ትፅበዮ ዘላ ናትካ ፍጹም ስራሕ ዘይኮነስ ነተ ውሽጥኻ ዘሎ ሓቀኛን ፍሉይን ተውህቦኻ ምውፃእ እዩ ስለዚ ሎሚ ጀምር ንዝኾነ ምቹእ ነገር ኣይትፀበ ንዝኾነ ሰዓብቲ ኣይትፀበ ንዝኾነ ደገፍ ኣይትፀበ ንዝኾነ ንብረት ክትገዛእ ኣይትፀበ በቲ ዘለካ ጀምር ነቲ ትደልዮ ነገር ጀምሮ ካልእ ኣማራፂ የብልካን ክትዕወት ምዃንካ ድማ ርግፀኛታት ኢና ከም ኤደን ይቐኒየለይ ኣብ ቀጻሊ ብካልእ ትሕዝቶ ክሳብ ንራኸብ ደሓንኩን ፕሊስ ላይክ ግበር ሳብስክራይብ ግበር ኣበይ ሃገር ኮይንካ ነዛ ትሕዝቶ ተኸታተልካ ኢኻ ከዓኒ ኣብ ቦታ ኮመንት ግደፈልና ቴንክ ዩ أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفرفتورا هاي مستبرانو ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይዝንቡ حدا جزيت سلام دبنا يشفنهم يتارطرو خايلهم قد تبلوم والتنا بنفاس تنتيقو مستدف أدبنا تسلمهم تريهم كتنو ببانا كتنو نبانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفرفتورا ورحن كواخبتنا برهتناي سورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم براتي والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم براتي